مستيات بيتنا لبداوي حمام كورونا فيروس ترسعو كوينات تقرايون أبكعو إذا عبيتي ترخبوتات جميرو كساب زود نابكرنا أفريقيا أي تقلقلكن إنه دحر خباب الشدشت عامتات جن نفلما أوان نقل معالتات أبكتما أديس أبابا تسانيحة تمليس اللخو كاب كتما فرانكفورت جرمن ناب أديس أبابا كتتاو بررا كقبر كبقسن كاللخو زستفرارق سمعيتاتي نيرني اتناي شدشتا ساعتات ناي ليت بررا حاتير قد خوينو بزح أي تفلت أنان أدكامون أي نبرن Your attention is required, but this may differ from other aircrafts that you have flown on before. ክብራትና ክብራን መንገደኞቻችን በኢትዮጵያ አየር መንገድ ለመብረር እንኳን ደህና መጣችሁ። Ladies and gentlemen, welcome aboard Ethiopia. አዲስ አበባ ምስአተኹ ግን ነገራት ከም ትቅድመ ሕጂ ዝፈልጦም ዝነበርኩ ኣይጸንሑንን እቲ መዕርፎ ነፈርቲ ኣመና ገፊሑ ብዙሓት ሃገራውያንን ኣህጉራውያንን ቤት ምግብታትን ዝተፈላለዩ ንበጻሕቲ ሃገር ዘገድሱ ኣቑሑ ዝሽየጡሎም ትካላት ተኸፊቶም እቲ መዕርፎ ነፈርቲ ዕሙርን ንሓያሎ ገየሽቲ ኣገልግሎት ዝህብ ኮይኑ ጸኒሕኒ እዚ ከምዚ ኢሉ እንከሎ ኢትዮጵያ ካልእ ካብ ኣዲስ ኣበባ ውፅእ ኢሉ ኣብ ከተማ ቢሾፍቱ ወይ ደብረ ዘይት ዓብዪ ኣህጉራዊ መዕርፎ ነፈርቲ ኣብ ምህናፅ ትርከባላ ቅንያት ኣውደ ዓመት ስለ ዝነበረ ካብቲ መዕርፎ ነፈርቲ ክንወፅእ እንከለና ባህላዊ ክዳን ዝለበሱ ሰራሕተኛታት ሚኒስትሪ ቱሪዝም ዕምባባ ብምቕባል እንቋዕ ደሓን መጻኹም ኢሎም ተቐቢሎምና ድሕሪዚ ነታ ቀደም ዝፈልጣ ከተማ ድሕሪዚ ኩሉ ዘጋጠመ ኩነታት መሊሰ ክሪኣ ዕድል ረኺበ ካብ መዕርፎ ነፈርቲ ናብ ከተማ ዘእቱ መንገዲ ፈጺሙ እዩ ተቐይሮ ብፍላይ ብጸልማት ኣብ ኣዲስ ኣበባ ምህላውካ ክሳብ ትጠራጠር ይገርመካ ዝተተኽሉ ናይ ጎደና መብራህትን ኣግራብን ዝተመዓራረዩ ናይ ኣጋርን ናይ ብሽክለታታትን መንገድታት ንኽትዛወረሎም ዝዕድሙ እዮም ኣብ ሓፂር እዋን እዛ ከተማ ደሓን ዝበሃል ቅጥዒ ክትሕዝያ ኢልካ ምግማት ዝከኣል ኣይነበረን ሎሚ ግን መልክዕ ከተማ ሒዛ ጥራሕ ዘይኮነት ድምቕምቕ ኢላ እውን ወቂባላ እዚ ክኸውን ግን ብዙሓት ህንፃታት ክፈርሱን ነበርቶም ድማ ክፈናቐሉን ነይርዎም ሓደ ከባቢታት ዳርጋ ሙሉእ ብምሉእ እዩ ፈሪሱ ንኣብነት እቲ ቀደም ዝፈልጦ ዝነበርኩ ካዛንቺስ ዝበሃል ክፍሊ ከተማ ኣዲስ ኣበባ ሎሚ የለን ኩሉ ኣብኡ ዝነበረ ህንፃታት ፈሪሱ ብሓድሽ መልክዕ እዩ ዝህነፅ ዘሎ በዚ መንግስቲ ኢትዮጵያ ወሲድዎ ዘሎ ነታ ከተማ ብማስተር ፕላን ስነ ስርዓቱ ብዝሓለዎ መንገዲ ናይ ምህናፅ መደብ ግን ኩሉ ነባራ ኣዲስ ኣበባ ኣይኮነን ሕጉስ ገለገለ ሰባት እዚ ቀዳምነት ክወሃቦ ዝግባእ ጉዳይ ኣይነበረን ብዙሓት ነበርቲ ገዛውቶምን ንእሽተይ ትካላቶምን ፈሪሱ ኣብ ጸገም ወዲቖም ኣለዉ ዝብል ርእይቶን ዘይዕግብነትን የንጸባርቑ ካልእ ሙሉእ ብምሉእ ፈሪሱ ከም ብሓድሽ ዝተሃንጸ ከባቢ ፒያሳ እዩ ቀደም ነዚ ከባቢ ዝፈልጦ ሰብ እዚ ፒያሳ እዩ እንተኢልካዮ ከኣምን እውን ኣይክእልን ምኽንያቱ እቲ ከባቢ ሙሉእ ብምሉእ እዩ ፈሪሱ ተሃኒጹ ኣብዚ ቦታ ሓደ ዓብዪ ቤተ መዘክር ተደኪኑ ኣሎ ናይ ዓድዋ ቤተ መዘክር ኣነ እውን ነዚ ቤተ መዘክር ብደገን ብውሽጥን ተዓዚበ ነይረ እዚ ቤተ መዘክር ኢትዮጵያውያን ኣብ እዋን ወራር ገዛእቲ ኢጣልያ ዘርኣይዎ ምክልኻልን ዘመዝገብዎ ዓወታትን ኣብቲ እዋን ዝጥቀሙሎም ዝነበሩ መሳርሒታትን ዝሓቆፈ ህንፃ ዓድዋ ቤተ መዘክር ውሽጡ ጥራሕ ዘይኮነ ወላ እውን ብግዳም ክትዕዘቦ ፍስሓ ዝህብ እዩ ምኽንያቱ ሓወልትታትን ናይ ማይ መንጫዕጫዕታውን ስለ ዘለዎ ነቲ ከባቢ ቆልዑን ዓበይትን ብሓባር ክዛወሩሉን ክሰኣሉሉን ዝኽእሉ ዓይነት ኮይኑ ኢኻ ተሃኒጹ
አዲስ አበባ ከም ኣዝያ ዓባይ ከተማ መጠን ጻዕቂ ህዝብን ምንቅስቃስ መካይንን ዘለዋ ከተማ እያ። በዚ ምኽንያት ህዱእ ቦታታት ረኺብካ ኣእምሮኻ ነጻ ክትገብር ኣጸጋሚ ነይሩ። ሎሚ ግን ኣብታ ከተማ ብዙሓት ዓበይቲ መናፈሲ ቦታታት ወይ ፓርክታት ተሃኒጾም ኣለዉ። ገሊኦም ብሓደ መዓልቲ ኬድካ ዘይትውድኦም ብኣግራብን ዕምባባታትን ዘይገጹ እዮም። ስለዚ ህዱእ ስፍራ ንምርካብ ጸገም የለን። በጻሕቲ ሃገር እውን እንተኾነ ኣብታ ከተማ በብዓቕሞም ንዕኦም ዝምጥን ዓይነት መዕረፊ ኣጋይሽ ክረኽቡ ይኽእሉ። ሎሚ ኣብ ኣዲስ ኣበባ ካብቶም ተሃኒጾም ዘለዉ ህንጻታት እቶም ሕጂ ኣብ ምህናጽ ዝርከቡ ይበዝሑ። ህንጻ ኮመርሻል ባንክ ኢትዮጵያ ኣብ ኢትዮጵያን ኣብ ቀርኒ ኣፍሪቃን እቲ ዝነውሐ እዩ። እዚ ህንጻ ንላዕሊ ናይ 209 ሜትሮ ብራኽ ኣለዎ። ኣብ ውሽጡ ከዓ ብዘይካ ኣገልግሎት ባንክ ወይ ቤት ጽሕፈት ብዙሕ ካልእ ነገራት ዝሓቆፈ እዩ። እዚ ኣቐዲሙ ክህነጽ ዝጀመረ እሞ ኣብ 2022 ዝተዛዘመ ህንጻ ብፍላይ ብምሸት ብሕብሪ ባንዴራ ኢትዮጵያ ዘንጸባርቕ መብራህቲ ይኹላዕ። እታ ከተማ ብኹሉ ኣንፈታ ዝዕረ ጎደናን ዝህነጽ ህንጻን ጥራሕ እዩ ዝረኣያ። ጻዕቂ ተሽከርከርቲ ብሓቂ ብዙሕ እዩ። ቀረብ ነዳዲ ኣሎ እኳ እንተኾነ ዋጋ ብምኽባሩ ግን ብዙሕ ሰብ የማርር። ንሓደ ሊትሮ ቤንዚን 101 ብር ስለ ዝበጽሐ እውን ኣብ ኣገልግሎት መጓዓዝያ ናህሪ ዋጋታት ኣስዒብሎም። ኣባላት ጸጥታ ኣብ ብዙሕ ከባቢታት ኣብ ሓለዋ እዮም ዝርከቡ። ሓደ መዓልቲ እውን ኣብ ጎደና መንነት ወረቐት ተሓቲተ ነይረ። ዝሓስክዎ ቪዛን ወረቐትን ሪኦም ከዓ ጸገም ኣይፈጥሮለይን። ኣብ ብዙሕ ከባቢታት ከተማ ኣዲስ ኣበባ ዝቕመጡ ኤርትራውያን ስደተኛታት ግን ኣብዚ ጉዳይ ጸገማትን ፍርሕን ኣለዎም። ሓያሎ ካብዞም ስደተኛታት ብፍላይ ዝኾነ ናይ መንበሪ ፍቓድ ወረቐት ዘይብሎም ኤርትራውያን ኣብ ትሕቲ ቀይዲ ዝኣተው ኣለዉ። ከምቲ ኣቐዲምና ዝተዓዘብናዮን ሰማዕናዮን እውን ተጠሪዞም ናብ ኤርትራ ዝተላእኩ ኣለዉ። በዚ ምኽንያት ተሸቑሪሮም ዝነብሩ ዘለዉ ኤርትራውያን ተዓዚበ። ኣዲስ ኣበባ ከም ከተማ ኣዝያ ገፋሕን ብዙሕ ናይ ስራሕ ዕድላትን ዘለዋ ከተማ ዳኣ ትኹን እምበር ነበርቲታ ከተማ ካብ ኩቱር ድኽነት ንኽወፁ ግን ግዜ ዘድሊ ይመስል። ኢትዮጵያውያን ንኣውደ ዓመት ብፍሉይ ኣገባብዮም ዝቕበልዋ። ንኣብነት ድሮ በዓል ልደት ኣብ ቀጽሪ ቤተ ክርስቲያን ቦሌ መድሃኒ ዓለም ዝነበረ ናይ ዋዜማ ጸሎት ፍሉይ መዓርግ ነይርዎ። ኩሉ ኣማኒ ጻዕዳ ኣልባሳት ተኸዲኑ ጥዋፍ ወሊዑ ክዝምር እንከሎ መንፈሳዊ ዕግበት ይህብ። እተን ዝነበራ መዓልታት ኣዝየን ውሕዳት ስለ ዝነበራ ካብዚ ንላዕሊ ብዙሕ ዝተዓዘብክዎ ነገር ኣይነበረን። ብሓፈሻ ቀርኒ ኣፍሪቃ ብፍላይ ከዓ ኣብ ኢትዮጵያን ኤርትራን ዘሎ ናይ ተፈጥሮ ኩነታት ኣየር ገንዘብ ዘይክፈሎ መድሃኒት እዩ። ንዝተጨነቐ ኣእምሮ እውን ፍታሕ ዘምጽእ እዩ። ወዲ ሰብ ናብቲ ንዕኡ ዝቐርብ ባህልን ወግዕን ምልስ ኢሉ ገለ መዓልታት እንተሕሊፉ እውን ይሕደስ እዩ። ድሮ ምምላሰይ ነታ ከተማ ድምፃዊ ተስፋ ኣለም ቆርጫጭን ሸዊት መዝገቦን ብሓባር ፍሉይ ድምቀት ሂቦማ ኣምስዮም ነይሮም። ከምቲ ሸዊት ዝበለቶ ንዘመናት ከምዚልካ ምቕናይ ስለዘይከኣል ግን ንጽባሒቱ ናብ ፍራንክፈርት ክበርር ነይሩኒ። ድሕሪ ከባቢ 6 ዓመታት ካብ ኣዲስ ኣበባ ናብ ጀርመን ክምለስ እንከለኹ ነፋሪተይ ብኽሊ ሰማያት ሱዳን እያ በሪራ። ካብ ጀርመን ናብ ኣዲስ ኣበባ ግን ብቐይሕ ባሕሪ ቆሪፃ ብማእከል ኣስመራ ሓሊፋ እያ ናብ ኢትዮጵያ ኣትያ። እቲ ዝገርም ካብ ጀርመን ክሳብ ቀይሕ ባሕሪ ጉዕዞና ጸጥ ዝበለ ነይሩ። ኣብ ክሊ ሰማያት ኤርትራ ምስ በጻሕና ግን እታ ነፋሪት ሓፍኮፍ ትብልን ምንቅስቓሳት ትገብርን ነይራ። እታ ዕትብተይ ዝተቐብረላ ሃገረይ ነፍሳ ግድነ ገይርዋ ኮይኑ ብልዕሊኣ ክሓልፍ እንከለኹ ንፋስ ፈጢራ ነቕነቕ ኣቢላትኒ። መን ይፈልጥ ግን ግዜ ብናህሪ ይቀያየር ስለ ዘሎ እታ ካብ ዝኾነ ልምዓታዊ ምዕባለ ተሓሪማ ኣብ ደውታ ኣትያ ዘላ ኤርትራ እውን ከም ዓለማ ደቃ ኣኪባ ንዳግመ ህንፃ ትብገስ ትኸውን። መስትያት ቤትና
مستيات بيتنا نحكينا مثل إرتران من صبراء استفلالية صحفات تنقص مسلتاتن قال محتساتن حيزا بذكرها سكبر أب إنها ترادوات التقرب مدبيان كفوتي لساني من يزعصوني عيسجدن عني عبطاقوت ملاخي قطاوخي قنا مسلي فتحي